ሰላም ዝኸበርኩምን ዝኸበርክንን ተኸታተልቲ መደባትና፣ እንሆ ካብ ሎሚ ጀሚርና ድማ ፍርቱና ዘርእስታ ብኣልጌና ወልደማርያም ዝተደርሰት ልብ ወለድ ዛንታ ኢና ናባኻትኩም ከም ነብል። ኣብ ዝቕጽል መደብና ንውሕ ዝበለ ኣርእስቲ ዝሓዘለ ልብ ወለድ ናባኻትኩም ከም እነብል ቃል ንኣቱ። ዝኸበርኩም ሰማዕትና፣ ክፍኖ ኣለዎ እትብልዎ ልብ ወለድ ዛንታ እንተልዩ እውን ኣርእስቱን ደራስን ክትህቡና ትኽእሉ ኢኹም። እሞ ሼር፣ ኮመንት፣ ሳብስክራይብ፣ ላይክ ምግባር ኣይትሕመቑ። ኣብታ ኮመንት ዌልካም እንተልኩምና ንዓና ዓባይ ሓገዝ እያ። ንሕና ድማ የቐንየልና ክንብለኩም ኢና። እሞ ንሕጂ ፍርቱና ቀዳማይ ክፋል ኢና ናባኻትኩም ከነብላ። ሰናይ ምክትታል። ፍርቱና ልብ ወለድ ዛንታ ብኣልጌና ወልደማርያም። ጽባቐ ብዘይ ቃላት ልቢ ሰብ ዝፍሕር ስብከት እዩ። እታ ዕለት ከም መምህር ንመጀመርያ እዋን ንኽፍሊ ዝኣትወላ ዝነበረ ፍልይቲ መዓልቲ እያ። ናይ ኮሌጅ ትምህርቱ ብምውዳእ ኣገልግሎቱ ከም መምህር ኮይኑ ንኽዓሞ እዩ ተመዲቡ። ንዓመታት ተማሃራይ ኮይኑ ሓሊፍዎ። ኣብዛ ህሞት መምህር ክኸውን ብምብቅዑ ብገለ መልክዑ ዝኸበዶ እዩ ዝመስል። ምምህርና ቀሊል ብድሆ ከም ዘይኮነ ኣብዛ መዓልቲ ክግምግሞ ኣይተሸገረን። ርእሰ መምህር ናይታ ዝተመደበላ ቤት ትምህርቲ ምስ ተማሃሮ ከላልዮ ናብ ሓንቲ ክፍሊ እተዎ። ኩነታቱ ብዝኾነ ቃላት መግለጺ ዝወሃቦ ኣይነበሮን። ኣብ ገጹ ብፍርሂ ዝእዘዝ ደብዛዝ ስምዒት ናይ ሓይሊ ኣብኡ ከዕለብጥ ተራእየ። ኣቃውምኡ እውን ኣብ ሓደ ነጥቢ ርእሰ ምትእምማኑ ድልዱል ከም ዘይነበረ እዩ ዘነጽር። ኮታ ሕብሪ ዘይነበሮ ረዚን ኣጋጣሚ እዩ ኮይንዎ። እቶም ኣብታ ክፍሊ ዝጸንሑ ተማሃሮ ዳርጋ ብሓንሳብ እዮም ብድድ ኢሎም። ከምቲ ንቡር ምስቶም መምሃራን ሰላምታ ምስ ተለዋወጡ ኸኣ ኣኣብ ቦትኦም ተቐመጡ። እቲ ምስ ርእሰ መምህሮም ዝነበረ መንእሰይ ሓድሽ መምህር ከም ዝኾነ ካብ ምግማቱ ኣይተዓግቱን። ብጽሞና እዝኖም ኩር ኣቢሎምን ኣዒንቶም ናብቲ ሓድሽ መምህር ኣሲሮምን ከኣ እቲ ዝስዕብ ተጸበዩ። ሕራይ ተማሃሮ፣ እዚ ትርእይዎ ዘለኹም መምህር እስክንድር ይበሃል። ካብ ሎሚ ንድሓር ናይ ባዮሎጂ መምህርኩም እዩ ብዝብል ተዛረበ ርእሰ መምህር። ኣብ ኣዒንቲ እቶም ተማሃሮ ንብረት ዘጥፍኦ ክመስል በብእብሪ ኣተኲሩ ጠመቶም። ሕራይ፣ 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 ሕራይ! ዝተደባለቐ ግን ከኣ ሓደ መልሲ ሃብዎ እሞ ንመምህር እስክንድር ኣብታ ክፍሊ ሓዲጉ ናብ ካልእ ስርሑ በለ። ኣብ ካልኢታት ከኣ እታ ክፍሊ ብጸጥታ መቓብር ክትብላ ክሳብ ተድፍር ኮነት። እቶም 60 ዝኣኽሉ ተማሃሮ ነቲ ሓድሽ መምህር ብኣንክሮ ክዕዘብዎ ጀመሩ። ኣብ ሓደ ነጥቢ ክዛረብ ከም ዘለዎ እዮም ዝፈልጡ። እስክንድር ነቶም ገለ ክብሎም ዝጽበዩ ዝነበሩ ተማሃሮ ቃላት ክመርጸሎም ሓኾት በለ። ዋላ እኳ 1000 ግዜ ተዳሂሉ እንተነበረ፣ ብግዲኡ ካልእ ምስሊ ሒዙ ክቐርብ ወሰነ። ህይወት ሰባት ዝዋስኡላ ድራማ እያ እሞ፣ ተዋሳኣይ ክትከውን ምኽንያት ኣይትጸበ፣ በለ ብልቡ። ሕራይ ተማሃሮ፣ ቃላቱ ክመናናህ ተሰምዖ። በዚ ኸኣዩ ምዝራብ ኣቋሪጹ ዝተዓዘመ። ክገድፎ ንዝደለየ ትብዓቱ ከም እንደገና ወዲቡ ክመልሶ ሃቀነ። ኣብ ክንዲ ናብ ኣዒንቲ ተማሃሮኡ ናብ ላዕላይ መንደቕ እቲ ክፍሊ ጠመተ። ኣብኡ ብዕብይ ዝበለ ፊደል ትግርኛ ገለ ዝመሰጦ ጽሑፍ ረኣየ እሞ ክነቦ ጀመረ። ክልተ መምሃራን እንተተመሪዖም ንእሽቶ ሞኒተር እዮም ዝወልዱ እዩ ዝብል ነይሩ። ከይተረድኦ ኸኣ ኣኽመስመሰ። በታ ዘንበባ ምሉእ ሓሳብ ብገለ ኣንፈት ዝተዛነየ ይመስል። ሓንሳብ ሓንሳብ ክምስታ ንዝሸፈተ ሞራል ናብ ቦትኡ ክምለስ ዝጽውዕ ኳደረ እዩ። ብልቡ ተዛረበ። እሞ ተምሃሮ፣ ስመይ ከምቲ ዳይሬክተር ዝነገረኩም እዩ። ናትኩም ስም ከኣ ክትነግሩኒ ምደለኹ። በለ እስክንድር። ቃንኡ ምሉእ ብምሉእ ተለዊጡ እዩ ነይሩ። በዚ ንሱ እውን ስለ ዝተደሰተ ንገጹ ብፍሽኽታ ልቺ ወለዓሉ። ከምቲ ዝበሎም እቶም ተምሃሮ በብእብረ ምስ ስሞም ከፋልጥዎ ጀመሩ። እቶም ተምሃሮ ስሞም ክነግርዎ እንከለዉ ሓፍ ስለ ዝብሉ ኸኣ እንተላይ ምስ ተኽለ ሰብነቶምን ደጋዊ ኣቃውምኦምን እዩ ዝላለ ነይሩ ክበሃል ይከኣል። ኣብ ከምዚ ኣጋጣሚ ኸኣዩ ሓደ ንዓይኑ ስራሕ ፈጢሩ ንልቡ ዝኹሕኩሕ ኣጋጣሚ ዝተኸስተ። ኣብ ዳሕረዋይ ሰፈር ኮፍ ትብል ሓንቲ ጓል ምስ ተንስአት ልቡ ዲግዲግ ክትብል ትሰምዓ። ጽባቐ ብዘይ ቃላት ልቢ ሰብ ዝፍሕር ስብከት እዩ። ከይተረድኦ ምስ ውሽጡ ተዛረበ። እታ ቀያሕ ነዋሕ ተምሃሪት ካብ ጓል ሰብ ጓል ሕድርትና ክትብላ ትቐልል ጎርዞ ኮይና እዩ ረኺብዋ። መዘርገፍ ዘይደሊ ለማሽ ጸጉሪ ርእሳ ኣብ እንግድዓ እዩ ዘዕርፍ። ክትሕምብሰሉ ዘመኒ ቀላይ ኣዒንታ ንህሩፍ ዘጥሕል ዒላ እዩ ዝመስል። ትርር ዝበለት ኣፍንጫኣ ጽባቐ ንምዕቃብ ሓለዋ ዝወጸት ኮይና ትስምዓካ። ዘለላ ወይኒ ዝመስል ከናፍራ ንስሙራት ኣስናና ዝዕጅብ ካልእ ቁንጅና እዩ ነይሩ። ንኽሳዳ ርእያ ሰገን እኳ መቐነአት። ከም ዓርከብኮባይ ቆማት እያ። ኮታ ኣበር ደሊኻ ትስእነሉ ግርማ እያ ተዓዲላ። እስክንድር ጽባቐ ኣዒንቲ ዝዕደማሉ ናይ ድራር ግብጃ እዩ በለ ብልቡ። ብዛዕባ ጽባቐ እታ ተምሃሪት ውዱእ መግለጺ ክህብ ዝኽእል ኣይነበረን። ቃላቱ ምስ ቁንጅናኣ ብምንጽጻር ናይ ሰማይን ምድርን ፍልልይ ከም ዝህልዎ እዩ ዝእመን። ኣብታ ናይ መጀመርታ ናይ መምህርና መዓልቱ ምስ ተምሃሮ ተመሳሲላ መልኣኽ ክትጸንሖ ኣይተጸበየን። ፍርቱና ይበሃል። እታ መልክዐኛ ተምሃሪት ተዛረበት። ሕፍረት ዘቃጠኖ ግን ከኣ ንጽህና ዝተላበሰ ደሃይ እዩ ነይሩ። እዚ ደሃይ ናብ ኣእዛን ደይቡ ኣብ ልቢ ዕቑባ ዝሓትት ድምጺ እዩ ነይሩ። ፍርቱና ብትሑት ልሳና ድመጸ። ነቶም ብድሕሪኣ ስሞም ዘላልይዎ ዝነበሩ ተምሃሮ ክቕበሎም ኣይከኣለን። ብሓንሳብ ዓለሙ ዝቐየረ እዩ ዝመስል። ሰሰሪቑ ናብታ መልክዐኛ ተምሃሪት ኣዒንቱ ለኣኸ። ንሳ እውን ሰሰሪቓ ትጥምቶ ምንባራ ፈለጠ። ኣብ ጠመተኣ ዘንብቦ ሓደ ስምዒት እንተነይሩ ግን ሕፍረት እዩ ስሙ። ሓፋርን ጽብቕትን በለ ብውሽጡ። ብደገ ዝፈርድ ሓንቲ ካብ ቀብዛራት ኣዋልድ እያ። ፈጣሪ ዝዓደላ ተፈጥሮኣዊ ጽባቐ ኣብ ርእሲ ዘለዎ ብከሚካላት ከተድምቖ ከም ትህቅን ደጋዊ ኩነታታ ሓበሬታ ይህብ። ልቢ ጠማቲ ጅሆ ዝሕዝ ከደራይ ሕብሪ ገጻ ብዝተፈላለየ ክሬማት መንነቱ ከሲሩ እዩ። ከደራይ ሕብሪ ቆርበታ ኣብ ኣእዳዋ ጥራዩ ኣሰሩ ገዲፉ። እቲ ፈጣሪ ዝዓደላ ቁንጅና ስለ ዘየዕገባ ንጽባቐኣ ካልእ ደመት ክትውስኸሉ እያ ዓሚል ኮስሞቲክ ኮይና። ናብታ ሞባይል ከተዕርየላ ቅድሚ ሳልስቲ ዝተሰማማዓትላ እንዳ ኤሌክትሮኒክስ ብተብተብ ኣተወት። ኩሉ ስርሓ ታህዋኽ እዩ። ዋላ እውን ዝኣክል ናይ ግዜ ዕድል ይሃልዋ ሸበድበድ ካብ ምባል ኣይተላገሰትን። ህይወት ሓጻር እያ። ነቲ ዝተረፈኪ ተብተብ እናበልኪ ርክብሉ ተባሂላ ዝተኣዘዘት እያ ትመስል። ኣብ እንዳ ኤሌክትሮኒክስ ብዘይካ ሓደ ጎበዝ ካልእ ሰብ ኣይጸንሓን። እቲ ጎበዝ እቲ ቅድሚ ሳልስቲ ሞባይላ ከዕርየላ ዝሃበቶ መንእሰይ ብምንባሩ ኣለለየቶ። ቅድሚ ሓደ መዓልቲ መጺኣ ስለ ዝሰኣነቶ ዝኾረየትሉ ክትመስል ተጸዊጋ ጠመተቶ። እቲ መንእሰይ ግና ናብ ስራሕ ኣድሂቡ ስለ ዝነበረ ንጽውግትኣ ዝኸውን ኣዒንቲ ኣይነበሮን። ሰላም። ሰላም። ድምጻ ክብ ኣቢላ ተዛረበት። ኩራኣ ኣብ ገጻ ክሪኦ ዝደለየት ክትመስል ምስ ዘይፍሕሽው ስምዒታት እያ ተሻሪኻ ነይራ። ኣብቲ ዝበላ እዋን ሞባይላ ዕርዩ ስለ ዘይሃባ ናይ ቅሬታ ስምዒት ኣብ ውሽጣ ከም ማይ ውዑይ ኣሽከርከረ። ሰላም ዝሓፍተይ። ንዘይፍሕሽው ኩነታታ ዲል ከይሃበ ብክምስታ ተዛረበ። ክምስታ እቲ እንኮ ዓሚል እትዕድገሉ ባጤራ እዩ ዝብል እምንቶ ኣለዎ። ንዝኾርየ ዓሚል ብኸመይ ከም ዘስሕቕ ዝፈልጥ ሰብ እዩ። ናይዚ ውጽኢት ከይኮነ ኣይተርፍን፣ ዓማዊሉ ብዙሓት እዮም። ግዜ ተኸብርኒ ኢኻ? ትማሊ መጽአ ስኢነካ። ገጻ ብጽውግታ ኣእሻኹ ተኳዓትሉ። እቲ ዘገርም ግና ብጽውግታ ዝሃድም ጽባቐ ኣይነበራን። መጠን ሰሓብነታ ካብ ልክዕ ሰፈሩ ኣይተነቓነቐን። ምጽዋግን ሕማቕ ምሕሳብን ዘጸብቐላ ጽብቕቲ የላን ትብል ኣባህላኣ ኣብኣ ሽቕለት ዝሰኣነት ትመስል። ሕርቃን ዕድመ ከም ዘሕጽር ምስ ተነገርኩ ምሕራቕ ገዲፈዮ። ስርሑ እናሰርሐ ተዛረበ። ሕርቃን ንዕድሜኻ ዝቖርጽ ስምዒት እዩ። ድሓር ከዓስ ጽብቕቲ ዶ ትሓርቐ ጓለይ? ዋዕ! ህይወት እኳ ጽቡቓ ዝወዳድሩላ ናይ ጉያ መድረኸ። ኩርኣ ከብርድ ከም ዝነበሮ እናሓሰበ ዝበሎ እዩ። ምስ ጻዕቂ ስራሕ ምድንጓያት ክፍጠር እንከሎ ቃላት ኣመቻቺ እዩ ልቢ ዓማዊሉ ዘለምልም። ነዛ ኣብ ቅድሚኡ ዘላ ጓል እውን እንተኽኢሉ ዓሚሉ ክቕይራ፣ እንተዘይኮይኑ ኸዓ ሕርቃና ከራግፈላ ነይርዎ። ዋ፣ ክፉኣት ከዳ መዓረይ? ተገንጪራ ሓተተቶ። ኣብ ሓደ ነጥቢ ዘምጽኣ ዛዕባ ከም ዝረስዓቶ ዝሕብራ ትደሊኣ። ዘየምጻካ ምስራሕ ክሳብ ሎሚ ፈውሲ ዘይተረኽቦ ሕማም እዩ ዝብል ኣባህላ ዝሰምዐት ኣይትመስልን። ኣባህላ እቲ ቴክኒሻን ቀልባ ዘሚትዎ ነበረ። ክፉኣት ደኣ ንውድድር ጽቡቓት ክዕዘቡ ዝመጹ ዕዱማት እዮም። ናብ ኣገጹ ከይጠመተ ግብረ መልሲ ሃባ። ጽዋገ ናይታ ጎርዞ ገይሹ ክኸውን ግና ኣጻለተ። ዓሚል እንተተጸዊጉ ሞያዊ ዕግበት ጭሕሚ ሰበይቲ እዩ በለ ብሓሳቡ። ዋ፣ ንፉዕ ናይ ስነ ልቦና ኣማኻሪ ክትከውን መቓዕኻ። ጽውግተኣ ምስ ኣይነበረን። ገጻ ተፈቲሑ ብርሃን ዓሲልዎ ተራእየ። ካብ ልሳና ከተውጽኦም ዝሓሰበት ናይ ቆይቋ ቃላት ሕጂ ተጸዊዐን እውን ክመጹላ ኣይክእሉን። ግና ቴክኒሻን እየ ክምስ ኢሉ ጠመታ። ዋ፣ ቴክኒሻን ናይ ዘረባ ወላ ናይ ሞባይል? ንኸምስትኡ ብኸምስታ መሊሳ ጠየቐቶ። ዋላ እኳ ንጹር መግለጺ ኣይምበራ፣ ኣብ ሓደ ነጥቢ ግን በቲ መንእሰይ ተመሲጣ ምንባራ ክትክሕድ ኣይከኣለትን። እዋ፣ ኣነ እኮ ናይ ሞባይል እየ ዝብል። ድሓር ከኣ ንዘረባ ቴክኒሻን ዘድልየ ይመስለንን። ኣዒንቱ ኣብ ከንፈር ኣውደቐ። ጸቢብ መኻፍቱ ኣፋ ብዘይ መጠን ዝመሰጦ እዩ ዝመስል። ፍቕሪ ብስዕመት ዝግለጽ እንተኾይኑ፣ ጽቡቕ ዝኸንፈራ ጓል ረኻቢኣ ጥራይ እዩ ዝረኽባ ዝብል ናይ ዓርኩ ዘረባ ዘኪሩ ብልቡ ሰሓቐ። ሞባይለይ ክወስድ እየ መጽአ። ናብ ዘምጽኣ ዛዕባ ተናጠረት። ኣብ ንዓኻ ዘይተኣጉደ ሓዊ ኣይትስሓን በለት ብልባ። የግዳ ዝኣመነትሉ ይትመስለን። ናብ ዕላል ናይቲ ቴክኒሻን ቃላት ምድርባይ ኣብ ትዕዝብቲ ከየእትዋ ስግኣት ነይርዋ። ኣነ ጆን እየ ዝበሃል። መን ኮን ይኸውን ስምኪ ሽኮሪና? ቀጥታዊ ግብረ መልሲ ክህባ ኣይደለየን። ንነገራት ዘዕግብ መልሲ ክትህበሎም ዘይትኽእል እንተኾይንካ፣ ካብ ክትዛረበሎም ከተስሕቶም ይምረጽ ዝብል እምንቶ ነይርዎ። ኣስኔት እየ ዝበሃል። ኩነታቱ ገሪምዋ ጠመተቶ። ዝሓተተቶ ሕቶን ዝተዋህባ ግብረ መልስን ከብድን ሕቖን እዩ ነይሩ። ዋላ እኳ ከምኡ ብምግባሩ እንተዘይጸላኣቶ፣ ካብ ምግራም ግና ኣይበኾረትን። ሕብሪ ዕላላቱን ኣዋድቓ ቃላቱን መልክዕ ኣለዎ ባህሊት እያ። እዚ ግና ንልባ እምበር ንጆን ዝንገር ኣይኮነን። ዋው፣ ጽቡቕ ስም ኣለኪ። ክምስታይ ገደፈን። ጽቡቕ ዝመሳርዑ ኣስናን ከም ዘለዎ ከፋልጣ ዝደለዩ እዩ ዝመስል። ኣሃ፣ የቐኒየለይ። ናትካ እውን ጥዕምቲ እያ። እሞ ሞባይለይ ዶ መረከብካኒ? ናብ ዛዕባኣ ተመልሰት። ዕላሉ ጥዑም ነይሩ። የግዳ ዝተዓረየት ሞባይል ክትወስድ እምበር ዕላል ክትሰምዕ ኣይመጸትን። እንታይ ድመስለኪ? ጽቡቓት እንተኾርዮም ከይተመሳሕኩ እየ ዝውዕል። ብጾተይ ተጣበቕቲ መሰል ጽቡቓት እናበሉ እዮም ዝጽውዑኒ። ስለዚ ኣስኔት ሓፍተይ፣ በጃኺ ሞባይልኪ ስለ ዘይወዳእኳ ጽባሕ ተመለሲ። ዳርጋ ብመሽከንከን ተዛረበ። መሽከንከን ካብ ልቢ ሰባት ለውሃት ትግሕጠሉ መጽሓር ሓዊ እዩ፣ በለ ብልቡ። ዋ! ኣታ ጆን! ብዙሕ ኣይሓረቐትን። ተመሊሳ ዕላሉ ትሰምዓሉ ዕድል ምፍጣሩ ዘጉሂ ነበረን። ኣብ ገጻ ዝነበረ ስምዒት ግና ኣንጻር እቲ ሓቂ ቆይሙ ነይሩ። እዚ ብዕላማ ዝገበረቶ እዩ። ጽባሕ ናይ መወዳእታ እያ ኣስኔት ሓፍተይ፣ በጃኺ። ምሕጽንታ ጆን እዩ ነይሩ። ሕራይ በል፣ ካብ ጽባሕ ግን ከይተሕልፋ። ተሰማምዐት። መምህርና እሞ ከመይ ረኺብካዮ እስክንድር? ሚኪኤል ንእስክንድር ዝቐንዐ ሕቶ ደርበየ። ሰለስቲኦም ኣዕሩኽ ሻሂ ዝሰትይሉ ዝነበሩ እዋን እዩ። ድሕሪ ስራሕ ምውድኦም ብሓባር ሻሂ ናይ ምስታይ ባህሊ ኣለዎም። ጽቡቕ፣ ደሓን እዩ። ሓጺር መለሰ እስክንድር። የግዳ ኣብታ መዓልቲ ተዛሪብካ ዘይውዳእ ኩነታት እዩ ገኒፍዎ። መቸም መጀመርያ ኣብ ክፍሊ ምስ ኣተኻ እንታይ ተሰሚዕካ ኸውን? ቴክኒሻን ጆን እውን ናብ እስክንድር ዝቐንዐ ሕቶ ደርበየ። እዋእ፣ ኣቱም ሰባት፣ ዝተሰማዓኒ ስምዒት ሕጂ ብቓላት መግለጺ ይብሉ። ሓደ ኣዝዩ ዘገርም ነገር ግን ርእየ። እስክንድር ናብ ክልቲኦም ኣዕሩኽ በብእብረ እናጠመተ ተዛረበ። ኣብ ሓደ ነጥቢ ተመሲጦም ይሰምዕዎ ምንባሮም ኣረጋጊጹ እዩ። ዋእ፣ እንታይ ደኣ ኣጋጢሙካ ኮይኑ? ብታህዋኽ ሓተተ እቲ በዓል ድኳን ሚኪኤል። ብተፈጥሮኡ ህዉኽ ዓይነት ሰብ እዩ። ካብ ሰለስቲኦም ኣዕሩኽ እቲ ብዋዒኡ ዝልለ ባዕሉ እዩ። ብሕጽር ዝበለ ሚኪኤለ ማይ ዘየጥፍኦ ዋዒ እዩ ዘለዎ። ኣቱም ሰባት፣ ኣብታ ፈለማ ዝኣተኽዋ ክፍሊ ኣብ መንጎቶም ተምሃሮ መልኣኽ ፍቕሪ ዓሊቡ ጸኒሑኒ። ብልዝብ ዝበለ መንፈስ ተዛረበ። ኣግርሞት ኣዕሩኽቱ ከም ዝስዕብ ኣይተጠራጠረን። ልክዕ ንምዃን ዘጋነነ ኣይመሰሎን። ዋእ፣ ርግጸኛ ዲኻ ኣብ ቤት ትምህርቲ ምንባርካ? ዋእ፣ ተጋጊኻ ናብ ቤት መቕደስ ኣቲኻ ከይትኸውን። መልኣኽ ፍቕሪ ኣብ ናይ ተምሃሮ ክፍሊ ዘይኮነ ኣብ ቤት መቕደስ እዩ ዝርከብ ዓርከይ። ተዋዘየ ቴክኒሻን ጆን። ንዋዛ ኣይቅደምን እዩ። ንምቕላድን ዳእላን ቮላታ እንተዝግበር፣ ጆን ንናትናኤል ብርሃነ እውን ምቐደሞ እናበሉ እዮም ዝገልጽዎ። ዋእ፣ መልኣኽ ፍቕሪ ኣብ ኩሉ እዩ ዘሎ ጆን፣ ወላ እውን ኣብ እንዳ ድኳን። ሚኪኤለ ዝስምዖ ዘረባ እዩ ደርብዩ። ብዘረብኡ እስክንድር ከም ዘይሕጎስ ዝፈለጠ ኣይመስልን። ኣብ ገጹ ንዝነበረ መልሰ ተግባር ንኸስተውዕለሉ ኣየርከበን። በቃ ይኣክል፣ ዋዛ ይጽንሓልኩም ሕራይ። ብዓውታ ጨደረ እስክንድር። ዓውትኡ ነቶም ኣብ ምዝናይ ዝነበሩ ብጾቱ ከየሰንበዶም ኣይሓለፈን። ዓውትኡ ንርዱእ ምኽንያት ዳእላ ከቋርጽ ዝጽውዕ መልእኽቲ ምንባሩ ግን ብኡ ንብኡ ተሰወጦም። ዋእ፣ ከመይ ከመይ ድዩ እዚ ነገር? ጆን ሓተተ። ካብ ላግጺ ብዙሕ ዝረሓቐ ቃና እዩ ዓጂብዎ። ኣብ ሓደ ነጥቢ ቁም ነገር ይዛረብ ምንባሩ ርዱእ እዩ ነይሩ። ኣታ ወዲ፣ ሓንቲ ፍርቱና ትበሃል ተማሃሪት መሽከንከን ካብ ልቢ ሰባት ለውሃት ዝግሕጠሉ መጽሓር ሓዊ እዩ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ቀዳማይ ክፋል ልብ ወለድ ዛንታ ፍርቱና ኣብዚ ክንዛዝም ኢና። ካልኣይ ክፋል ኣብ ዝቕጽል መደብና ከነቕርበልኩም ኢና። ስለ ምክትታልኩም ነመስግን። ላይክ፣ ኮመንት፣ ሼር፣ ሳብስክራይብ ኣይትረስዑ። ኣብታ ኮመንት እንተወሓደ ዌልካም በሉና። ንሕና ድማ የቐንየልና ቴንኪው ንጽሕፈልኩም። በቃ እሞ ስለ ምክትታልኩም ነመስግን። ሰላም።